أرسط زينام قدم منستر أبي أحمد حبرات عمارة عرب زنبرم صانحيت أميتهم ملختيام محلالي فور نشوعي حفشاو مرصا كساب حزي لعل 9 مليون زيغاتات بمانوالن ديجيتالن تمزغيبهم كابوصاي برازيل فيزا مخاري بريزيدنت ترامب سريزا علت قدام حمشت مغابيت 2018 عام تمرت قطر ساعه 9 عقيلو نباخم استدالو ماد زينا ኢቲቪ ትግርኛ ሒዝናልኩም ቀሪብናልና ከመይትውሉ ክብራት ተመልከቲ መዜናታት ጌታቸው አለሙ ሓቢረኩም ክጸንሐ ድሕር ዝሓጻር መሰጋገሪት ክንራኸቢና سنة مكتال نكون لكم تمنيتنا أيوب فلما حصرت زيناتات قدما منستر أبي أحمد أبي حبرات عمارات عرب زنبرم صانحيت أملكتهم ملختام محلاليفهم صنوع محزنة متأمان سمسرته متحوار أبي حبرات عمارات عرب زنبرن عود السراح مس بريزيدنت جرماو محمد بن زايد النهيان تراخبنا تزاتنا زتنا منغو إثيوبيان حبرات عمارات عرب نوح زمانات زصنحه محزنت بمقلبات متحبارن زوبا ومرغانا متنخار صمتيو بستغبر الله قبابلا اب منغو هاغراتنا صنوع محزنت مقلباتن نحبراو صنوع قوامنا مسغانا يلعلي كبلوا ملختم غليصم بتزامد زينا قدم منستر ابي احمد مس غزاي دبي مكتل بريزيدنت حبرات عمارات عرب قدم منسترن غرماو الشيخ محمد بن راشد المختوم تراخبو مصيتاو زتمكادم غليصم امونغو كلتيوم حزبتاتن هاغراتن بزعبا زلو متسار صنوع بيزنس تمهرتن باهلنا ملكيتنا تزراربنا لنا يلوم مزي مسدات انكرتي صبغتن صنعتن كتما زلنا متسار اب قصالي عدتون كطناخر يلام مكتل قدما منستر تمسجن طرونه نبعال ملوت زبن سيداما فيتشي چنبلالا ملختن كعب حكومه محلاليفم فيتشي چنبلالا مجلص ايمنت حزب سدامان صحابي قلم ايثيوبياوያን يكبلون حبيرم زي بعال درو سلامن عرقن مرايا فقرن حدنتن يلم زحلف بيغريتا قديفنات حدش زبن بحدش تسفان بزلعل رأي نمقبال كلاتنا بحدنا تتو نبللو يكبلو ملختيام محلاليفهم زبن سلام تعنان بالصقنان يخللنا كبلون سناي تمنيتهم وسخهم قليصام اب ملا ايثيوبيا نسلسته معلتات بهراوي حزن تاوجم اب كلل دبوب ايثيوبيا بستفلاليو كبابتات زوبا غامو زغاطم حدغا مهغهماس مريتن وحجن هيوتوم نزسان وغناتنا يسلسته معلتي بهراو حزن تاوجو افغوباي بايتو كلت حزبي تاغس ጫፎ كم زغلصو بتحدغا مخنات هيوتوم نزسان وغنات تاوجه بهراو حزن كابلو محمش مغابيت 2018 عام تمر جميرو نسلسته معلتات زصنحيو مكتال ماد زينا يتبي تغنيا خم تركبوا كبرات تكتاتلتي مريصكم ስለተከታተሉና ነመስግነኩም ሕዝቡን ምሳና ጽንሑ ብዝርዝርና ብዝሐረናዮም ዜናታት ክንሰግሪና ኢትዮጵያ ዝተግበረቶ መምሐይሺ ማክሮ ቁጠባ ስርቦቆ ስለውጢ ናምፀ ምዃኑ ይግለጽ ብፍላይ ኣብ ዘፈር ኢንዱስትሪ ዝሐሸ ውፅኢት መምዝጋቡ ተሓቢሩሎ ናዝሬት በሪሁ ተወሳኸለዋ ኢትዮጵያ ዝተግበረቶ መምሐይሺ ማክሮ ቁጠባ ቀንዲ ዕላምኡ ኣብ መርህ ዕዳጋ ዝተመስረተ ስርዓት ቁጠባ ምህናጽ እዩ
اتممحايشي بمصنعت تمسريتو متغبار كابز جمرننزا اب قطبا سورنق اللوطي امزغبيوم اتممحايشي كم هاجر كابزمصوم ربحاتات حدا صعنتو لقاح مقلاليوم مهرتن مفراينتن مسمع باي غنا غوني عقمت كالات زفر ناي مطنخار سراحتبون تسريحمم فلفل عبيد قطبا بمسفح بعل بزوح زفر قطبا نخلون زفرات حرشا اندستري توريزم معدن ايسيتن بفوليت امتاز تسرح سراح زغول هوصيت امصي امام اب زفر بزتغبره ممحايشي مهرتن مفراينتن بموسخن افصاصما نግድ ወጻይ በመዕባይን ሚዛን ንግዲ ካብ መምሕያሽ በተወሰኺ አታዊ እዚ ሀገር ነው መሐያሽ ዕድል ከፊትዮም አጠቃላይ የውጭ ብርዛሪ ስርዓቱ ላይ ኮንፊደንስ የሌለው ኢንቨስተር ሊመጣ አይችልም ኣብ ሓፈሻዊ ስርዓት ሸርፍ ወጻኢ እምነት ዘይብሉ ኢንቨስተር ክመጽእ ይኽእልን ኣብ ዝሓለፉ ኣዋርሕ ዘለው ዳታታት እንትንርኢ ሓፈሻዊ እዋናዊ ቁጽሪ ሒሳብ ኢትዮጵያ እወንታዩ እዚ ማለት ልዕሊ ዘውፃናዮ ዝረኸብናዮ እዩ ዝበልጽ ማለት እዩ እዚ ዝኾነሉ ምኽንያት ድማ ሓዋሉ ኤክስፖርት ኢንቨስትመንት ወጻእን ስለ ዝወሰኹ እዩ እዚ ቁጠባ ኢትዮጵያ ዘነቃቀሐ ካብ ወርቅን ቡንን ብተወሳኺ ሓደሽቲ ዘፈራት እናመጹ እዮም ከም ኤሌክትሮኒክስ ዝኣመሰሉ ማለት እዩ ኢትዮጵያ ተግባራዊና ገበርቶ በዘላ ማማሐይሽ ማክሮ ቁጠባ ዝተረኸበ ካልውጽኢት ቀረብ ገንዘብ በመግዳብን ተመን ወለድ በኹነታት ዕዳጋ በመመስራት ናህር ዋጋን ምንካይ ዝተሰርሐ ስራሕዩ ምንም አይነት ከብሔራዊ ባንክ የቀጣ ብድር አልወሰድንም ዝኾነ አይነት ቀጣ ልቃሕ ካብ ብሔራዊ ባንክ አይወሰድናን ስለዚ አሸፋፍና በበጀት ጉድለት መንግስቲ ሓዱሽ ገንዘብ ናብ ቁጠባና አይአትወን ማለት እዩ ዕቤት ዋጋ ንከይህሉ ብዝተገብረ ጻዕሪ ጥንኩር አፈጻጽማ እዩ ዘሎ ካላይ ሓዱሽ ሞኒተሪንግ ፖሊሲ እዩ እዚ ሓዱሽ ፖሊሲ ተመን ወለድ በብሔራዊ ባንኪ ዝወጽእ ኣሎ ብሓፈሻ ባንክታት ዝገበረኦም ተመን ወለድ ነዚ ኣብ ግምት ብምእታው እዩ ዝግበር ስለዚ እዚ ንናህር ዋጋ ግደ ከይህሎ ኣብ ምቁጽጻር መዳይ ልዑል እጃም ተዋጽዩ ካልእ መፍርያይነት እዩ ኣብ ሕርሻ ዝሰርሕናዮ ውጽኢታውነቱ ኣብ ኢንዱስትሪ ዝሰርሕናዮ ውጽኢታውነቱ ኣብ ዘፈር ግልጋሎት እናተሰርሑ ዘለው ብዘፈር ማዕድንን ካልኦትን ዘለው ስራሕቲ ናህር ዋጋ ኣብ ምርግጋ ናይ ባዕሎም ግደ ኣበርኪቶም እዮም ኣብ ኩሎም ዘፈራት ዓምደ ቁጠባ ዝተሰርሑ ስራሕቲ ውጽኢታውና ኾኑ እንትኾኑ ኣብ ዘፈር ኢንዱስትሪውን ዝሓሸ ውጽኢት መምዝጋቡ ተገሊጹ እዮም ኢንዱስትሪ ተቀዛቅዟል ሲባል ሰምቻለሁ ግን አይመስለኝም ኢንዱስትሪ ተዘሓሒሉ ዝብል ትኽክል ኣይመስለነን ጎስጓስ ኢትዮጵያ ተፍረን ተጅማር ኣብ ኢትዮጵያ ዝነበሩ ኢንዱስትሪታት 47 ሚታዊ እዮም ዘፍሪ ነይሮም ሎሚ 66.3 ሚታዊ በጽሕዩ እዚ ምዝሕሓል ኣየርአን ኣብ 6 ወርሒ ጥራሕ ኣጠቓቕማ ሓይሊ ኢንዱስትሪታት 16 ሚታዊ ዓብዩ ኢንዱስትሪ ኣብ ዝሓለፈ ዓመት ኮነ ኣብዚ ዓመት ብዕጽፊ ዓብዩ ካብ ወጻእ ዝኣቱ ፍርያታት ንምትራፍ ኢትዮጵያ ተፍሪ ብዝብል ጎስጓስ ብዝተሰርሐ ስራሕ ብ$3.4 ቢልዮን ዝኣቱ ዝነበረ ፍርያት ብውሽጢ ሃገር ፍርያት ተተኪዩ እዩ ኢንዱስትሪ እናተነቃቅሐ እዩ ካብ ዝቕጽል ዓመት ጀሚሩ ካብቲ ዘፈር ብቢልዮን ዝቁጸር ኤክስፖርት ክንጅምር ኢና ኣብዚ ዓመት ካብ ዝሓለፈ ብዕጽፊ ኤክስፖርት ክንገብር ኢና ቁጠባ ዓለም ኣብ ዝተኣሳሰረሉ ኣብዚ እዋን ዘመናዊ ቁጠባ ምህናጽ ተወዳዳራይ ምዃን ብሕታው መንገዲ እዩ زينا مرصا نشوعي حفشاو مرصا زاغيد لعل 9 مليون مرصي بمانوال ديجيتال ممزغابوم بهراو بورد مرصا ኢትዮጵያ ፍሊጡ نشوعي حفشاو مرصا زاغيد لعل 9 مليون مرصي بمانوال بዲጂታል ممزغابوم وانا كابيت بهراو بورد مرصا ኢትዮጵያ ሜላትወርቅ ኃይሉ ትማልያ ማስየን መራኸብት ሓፋሽ ኣብ ዝሃበኦ መግለጺ ሓቢረን ኣብ ውሽጢ ልዕሊ 52,000 ጣብያታት 46,757 ጣብያታት ምርጻ ስራሕ እንትጅምሩ 6,395 ጣብያታት ናውቲ ብዘይ መብጽሑ ስራሕ ብዘይ ምጅማሮም ገሊጸን እቲ ቦርድ ምልኣኽ ናውቲ ምርጫን ምዝገባ መረጽን ዘጋጠሙ ማሕለኻታት ሓዊሱ ዘለው ሕዝያዊ ኩነታት ኣፍሊጡ በዚ ድማ ምስ ምጓዓዝ ተተሓሒዙ ካብ መንጎ ዘጋጠሙ ጸገማት ሕጽረት ተሽከርከርቲ ስእነት ነዳዲ ዝናብን ኣብ ክልል ዓፋር ዘጋጠመ ናውቲ ምቅጻል ይርከብዎም ኣብ ምዝገባ መረጽ ማሕለኻታት ካብ መንጎ ዝኾኑ ድማ ምቁራጽ ኢንተርኔትን መብራህትን ዝተማልአ ሓበሬታ ዘይ ምህላው ወይ ውን ቅደም ሰዓብ ሽም ዘይ ምሕላው ተጸሪሖም
ሞያታት ዝተውጻጹ ኮሚቴ ተጣይሹ ስራሕ ምጅማሩ ቲ ቦርድ አፍሊጡ ቲ ቦርድ ምዝገባ መረጽቲ ካብ 28 የካቲት ክሳብ 28 መጋቢት 2018 ዓ.ም ከም ዝጸንሕ ምግላጹ ዝዝከር እዩ ሻውዓይ ሓፈሻዊ መረጻ ንምክያድ በብርኩ ሃገር ምድላዋትና ተወገኑ እንትኸውን ንዕውትነት መረጻ ግደ መራኸብቲ ሓፋሽን ተሳትፎ ደቂ ኣንስትዮን ኣገዳሲ ምዃኑ ተሓቢሩ ዜጋታት ዝሓረይዎም ክመርጹን ሃገራዊ ግዴቶምን ክዋጽኡን በብኸባቢኦም ተመዝጊቦም ካርዶም ክወስዱ ከም ዝግባእ እውን ተመላኺቱ ኣብርሃም ፍሳህ ተወሳኺ ሒዙ ኣሎ ሃገር ማለት ናይ ሓባር ሕልሚ እያ ኢትዮጵያ ነዚ ሕልሚ ጋህድን ምግባር ካብ ዝሓለፈቶም መንገድታት ህንፀት ስርዓት መረጻ እቲ ቀንዲ እዩ መረጻ ንኢትዮጵያ ካብ ስግግር ስልጣን ሓሊፉ ዓንዲ ሕቆ ህንፀት ሃገረ መንግስቲ ኮይኑ ቀጺሉ ይርከብ ሻድሻይ ሓፈሻዊ መረጻ ንኢትዮጵያ ሓዱሽ ልምምድ ዴሞክራሲን ተስፋን ኣርእዩ ሓሊፉ እዩ ሕዚ ድማ ሻውዓይ ሓፈሻዊ ሃገራዊ መረጻ ንምክያድ ምድላዋት እናተዛዘሙ ይርከቡ ሻውዓይ ሓፈሻዊ መረጻ ካብ ዝሓለፉ እዋናት መረጻ ልምዲ ብምውሳድ ዝሐሸ ንቕሓት ዴሞክራሲ ኣብ ምህናጽ ድማ ግደ ትካላት ሚድያ ወሳኒ እዩ ድምፂ ዜጋታት ብምኽባርን መማረፂ ሓሳባት ፖለቲካ ብዝሰልጠነ መገዲ ኣብ ምቕራብን ትካላት ሚድያ ንታሪኽ ዝቕመጥ ስራሕቲ ናይ ምውጋን ሓላፍነት ኣለወን ህብረተሰቡ መምረጥ የሚችለው ሚዲያዎች በሚሰጡት መረጃ ነው ሕብረተሰብ ክመርጽ ዝኽእል ሚድያታት ብዝህብዎ መረዳእታይ ፖለቲካ ፓርቲታት መልእኽቶም ንሕብረተሰብ ዘብጽሑ ብሚድያ ኣቢሎም እዮም ብምዃኑ ሚድያታት ወሳነ እጃም እዩ ዘለዎም ሚድያታት ኣብ ፖለቲካ ኢትዮጵያ ብዙሕ ርኢና ኢና እቲ ሓደ ነቲ ሓደ እንትጸርፍ ርኢና ኢና ንህዝቢ ኣብ ዝጠቅም ኣብ መጽናዕቲ ዝተመስረቱ ጸገም ዝፈትሑ ዘተታት ንኽጉልብቱ ሚድያታት ጋዜጠኛታት ልዑል እጃም ኣለዎም ኣብዚ ዝስርሑ መደባት ጋዜጠኛታት ዝጥቀምዎም ሰብ ሞያ ኣለው ንሳቶም ብትኽክል ነጻ ክኾኑ ይግባእ ፍልጠት ዘለዎም ዝዛረብዎ ዝፈልጡ ፍትሓዊ ዘይሻራውን ክኾኑ ይግባእ ከምዚ እንተኾይኑ ኣብዚ መረጻ እዚ ተተግቢሩ ንቐጻሊ መረጻ ልዑል ኣሰር ዘንብር ይኸውን ህንጸት ዴሞክራሲ ኢትዮጵያ ብዝበለጸ ንምጥንኻር ተሳትፎ ደቂ ኣንስትዮን ጉዳት ኣካልን ወሳኒ እዩ ብመዳይዚ ኣብ ሻውዓይ ሓፈሻዊ መረጻ ቁጽሪ ተናሓናሕቲ ደቂ ኣንስትዮ ንምዕባይ ዝተፈላለዩ ውድባት ፖለቲካ እናሰርሑ ይርከቡ በኒ ፓርቲ ሴቶችንም አካል ጉዳተኞችንም በተቻለ መጠን ኣብናትና ውድብ ተሳትፎ ደቂ ኣንስትዮ ኾነ ጉዳት ኣካል ንምርጋጽ ተሊምና እናሰርሕና ኢና እዚ ዕቤት ሃገር ኣብ ግምት ውሽጢ ዘእትወ እዩ ሰባት እውን ሓሪና ኢና የተረጋጋ የፖለቲካ ድባብ ያመጣል እድገት ያመጣል ብለን ስለምናምን ዝተረጋግዐ ድባብ ፖለቲካ ዕብየት የምጽዩ ኢልና ንኣምን ባህሊ ስራሕ ብዝበለጸ ንምጥንኻር መሪሕነት ተሳትፎ ደቂ ኣንስትዮ ምርግጋጽ ወሳኒ እዩ ሓፈሻዊ መረጻ 2018 ዓመተ ምህረት ኣሳታፍን ሓቋፋይ ንምግባር እናተሰርሐ ዝርከብ እንትኸውን ዜጋታት ይመርሐን እዩ ንዝበልዎ ኣካል ንምምራጽ በብከባቢኦም ብምምዝጋብ ካርዶም እናወሰዱ ይርከቡ ወጣቶች የሚፈልጉትን መሪ ለመምረጥ ግዴታ ካርድ መውሰድ አለባቸው መናእሰይ ዝደልይዎ መራሒን ክመርጹ ኣብ በብከባቢኦም ተመዝጊቦም ካርድ ክወስዱ ይግባእ ካርዲ ተዘይወሲዶም ዝሓረይዎ መራሒ ክመርጹ ስለዘይኽእሉ ካርድ ብምውሳድ ሃገራዊ ግዴትኦም ክዋጹ ይግባእ ባለሁበት ወረዳ ተመዝግቤያለሁ ኣብቲ ዘለኽዎ ወረዳ ተመዝጊበ ካርድ ወሲደለኹ ናሽናል መታወቂያ ዘለና ተመዝጊብና ኢና እኔ በራሴ በኩል ካርድ ወስጃለሁ ኣነ በወገነይ ካርድ ወሲደለኹ ፓርቲ ብልጽግና ክመርጽ ተዳልየለኹ ኣብ ጎኒ ብልጽግና እየም እያንዳንዱ ማህበረሰብ እንግዲህ የዜግነት ግዴታ አለው ብዬ ነው የማስበው ሕድሕድ ሕብረተሰብ ዜግነታዊ ሓላፍነት ኣለዎ ኢለ እየ ዝሓስብ ሓንቲ ካርዲ ንሓደ ዜጋ ናይ ባዕላ ኣስተዋጽኦ ኣለታ ምክንያቱ ድማ ኣነ ዝመረጽክዎ ኣካል ነቲ ሃገር ኮነ ንዓይ ንምግልጋል እዩ ስለዚ ሕድሕድ ዜጋ ሃገራዊ ግዴትኡ ንምውጻእ ክመርሐኒ እዩ ነቲ ሃገር ናብ ልምዓት ከሳግራ እዩ ኢሉ ዝሓሰቦ ናይ ምምራጽ ግዴታ ኣለዎ ኢለ ይሓስብ መውዳታ ዜና ወጻኢ ብራዚል ነበር ፕሬዝደንት ሃገር ጃይር ቦልሶናሮ ኣብ ቤት ህንጸት ተረኺቡ ክጉብንዮ ሕቶ ንዘቕረባ መኻሪ ትራምፕ ቪዛ ከም ዝሰርዝ ተፍሊጣ ፕሬዝደንት ብራዚል ሉዊስ
ኢናሲዮ ሉላ ዳ ሲልቫ ዳራን ቢቲ ኣብ ቤት ህንፀት ተረኺቡን ቦልሶናሮ ከይጉብኒ ተኸልኪሉ ኢሎም እቶም ፕሬዚደንት ነዚ ውሳነ ዘመሓላለፉ ኣሜሪካ ኣብ ሃገራ ቪዛ ሰበስልጣን ብራዚል ቅድሚ ሕዚ ምስ ራዛ ስዒቡ ከም ዝኾነ ዕላው ገይሮም ካብ መንጎ እዚኦም ኣብ ዝሓለፈ ዓመት ቪዛ ኣሜሪካ ዝተሰረዞም ሚኒስትር ጥዕና ብራዚል ኣሌክሳንደር ፓልዴሃ ይርከብዎም ነበር ፕሬዚደንት ብራዚል ጃይር ቦልሶናሮ ማሕዛ ዶናልድ ትራምፕ ተገይሮም ዝረኣዩ እንትኸውን ኣብ 2022 ኣብ ብራዚል ድሕሪ ዝተኻየደ መረፃ ኣብ ዝነበረ ፈተነ ዕልዋ መንግስቲ ብሰንኪ ዝነበሮም እጃም 27 ዓመት ማእሰርቲ ከም ዝተፈረደሎም ኣይርስዕን ክብል ፀብጻብ አልጀዚራ ኣመላኺቱሎም ክቡራት ተኸታተልቲ ዜናው መሰናዶታትና ቅድሚ ምዛምና ቀንድቐነትታትና ክነዘኻኽረኩም ቀዳማይ ሚኒስትር አብይ አሕመድ ኣብ ሕቡራት ኢማራት ዓረብ ዝነበሮም ጻንሒት ጠሚቶም መልእኽቲ ኣመሓላሊፎም ንሻውዓይ ሓፈሻዊ መረፃ ክሳብ ሕዚ ልዕሊ 9 ሚልዮን ዜጋታት ብማኑዋልን ዲጂታልን ከም ዝተመዝገቡ ብሄራዊ ቦርድ መረፃ ኢትዮጵያ ኣፍሊጡ ብራዚል ቪዛ ኣማኻሪ ፕሬዚደንት ትራምፕ ሰሪዛ ክቡራት ተኸታተልቲ ሎም ዕለተ ቀዳም 5 መጋቢት 2018 ዓ.ም ቀትሪ ሰዓት 9 ናባኹም ዝሓረናዮ ማዕድ ዜና ኢቲቪ ትግርኛ እዚ ክትከታተልዎ ጽናሕኩም መስል ነይሩ ምስለምክታልኩም ነመስግን ጌታቸው አለው ምስ መላእ ሰሙያ ስቱዲዮ ሓቢረኩም ነይረ በብዘለኹም ምስተረፍ ምድላትና ሰናይ ግዜን ክኾነልኩም ትምኒትና እዩ